ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ላይክ፣ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ኣደይ ጓል 6 ዓመት እናሃለወት እያ ወለዳ ብሕማም ምኽንያት ዝሰኣነቶም። በዚ ዝተለዓለ ገና ካብቲ ዓድመ ጀሚራ ንኽፉእን ከርተትን ተዳረገት። ትምህርቲ ዘምህራ ኣይረኸበትን። ጓል ኣንስተይቲ ብምዃና ፈቐዶ እንዳ ሰብ ሓዛሊት ቆልዑ ኮይና እናሰርሐት ከብዳ ትዕንግል። ናይ መጻኢ መደብ ይኹን ብሩህ ተስፋ ዘይነበራ፣ ዕለታዊ ናብራኣ ኣብ ኢድ እቶም ትሰርሐሎም ገዛውቲ እዩ ዝውሰን ዝነበረ። ብዘይ ትምህርትን ብዘይ ምንም ፍልጠትን ዕድሚኣ ኣኺሉ። ዕድሚኣ ጓል 14 ዓመት ምስ ኮነት ግና ሓደ ሓድሽ ተጓንፎ ናብ ህይወታ መጸ። ኣብ ከምቲ ልማዳ ኣብ ሓደ ናይ ስድራ ቤት እንትትሰርሕ፣ ኣብቲ ገዛ ዝነበረ በኹሪ ውላዶም ኣገዲዱ ዓመጻ። እቶም ስድራ እዚ ምስ ፈለጡ፣ ምሽጥር ውላዶም ንደገ ከይወጽእ ብምግባር ካብቲ ገዛ ሰጎጉዋ። ካብዛ ምዕራፍ እዚኣ ጀሚራ እያ እታ ብመግዛእቲ እንዳ ሰብ ዝበለየት ነብሳ ዳግም ብጾታዊ ዓመጽን ስቓይን ክትሕሰ ግዳይ ዝኾነት። ካብቲ ገዛ ኣውጺኦም ምስ ኣባረርዋ፣ ኣብቲ ከተማ እትርከብ ሓንቲ በዓልቲ እንዳ መስተ ምሳይ ክትሰርሒ ኢላ ብምውሳድ፣ ምንም ዘይትፈልጥ ትሕተ ዕድመ ጓል ኣንስተይቲ መእከቢ ገንዘብ ገበረታ። ዕድሚኣ ንእሽተን ሰውነታ ገና ምስቲ ምንባሩ ብዙሓት ደለይቲ ነይሮማ። ይኹን እምበር፣ ኣብ ዘሕዝን ኩነታት እቲ ነብሳ ሸይጣ እትረኽቦ ገንዘብ ናብታ መስርሒታ ዝኣቱን ብናታ ፍቓድ ከም ዝንቀሳቐስን እዩ። ኣብዚ ገዛ ክትሰርሕ እንተላ ምስ ካልኦት ኣዋልድ ክትራኸብ ኣይፍቀደላን። ቅድሚ ሕዚ ናይ ዝኾነ ዝሰረሐቶ ገንዘብ ናብ ኢዳ ተዋሂብዋ ኣይፈልጥን። ዕጫ ምንባራ ብሰብ ዝውሰነላ፣ ድሌታ ፈቒዳ ክትገብር ዘይትኽእል ኮይና ቀጸለት። ዓይና ክተንቁሕን ኣዚራ ክትሓስብን ዝገበረ ግና ካብቶም ምስኣ ዝሓድሩ ኣወዳት እቲ ሓደ እዩ ዝነበረ። ንሱ እውን ወታደር እዩ። እቲ ነብሳ ሸይጣ እትረኽቦ ገንዘብ ባዕላ ክትጥቀመሉን ካብቲ ገዛ ወጺኣ ኣብ ካሊእ ክትሰርሕ ይመኽራ። እንድሕር በቲ ሓሳቡ ተሰማሚዓ፣ ኣብቲ ንሱ ዝነብረሉ ናይ ወታደራዊ ካምፕ ክትሰርሕ ከም ዝጥይቐላ ይነግራ። ንሳ እውን በዚ ጉዳይ ምስታ ሰበይቲ ተባኣሰት። ካብቲ ገዛ ወጺኣ ድማ ኣብቲ ናይ ወታደራዊ ካምፕ ምግቢ ሰራሒት ኮይና ክትቁጸር ገበረ። በዚ ዝጀመረ ርክቦም ኣብቲ ካምፕ ከም ሰበይቱ ኮይና ቀጸለት። ኩሉ ወታደር እዚ ይፈልጥ እዩ። ሓዳር ስለ ዘይነበሮም እቲ ጸገም እቲ ትካል ብምርዳእ ምስኡ ብቐረባ ኮይና ጸገማ ክትፈትሕ ገበረ። ይኹን እምበር ከምዚ ኢሎም እንትቕጽሉ ካብቲ ወታደር ንዓይ ስለ ዝወለደት ካብ ጥንሲ ክሳብ ወሊድ ዝነበረ ግዘ ስራሕ ክትቅጽል ኣይጠዓማን። ኣብቲ ከተማ ተኻርዩ ኣብ ዕረፍቲ እናወጸ ይሪኣ። ይኹን እምበር ኣነ ህጻን እንከለኹ ኣቦይ ኣብ ኲናት ኢትዮ ኤርትራ ተሰውዐ። ኣደይ ካብተን ብመስዋእቲ ኣቦይ ዝረኸበተን ዝተወሰና ካሕሳ ጌራ ቁሩብ ዓመት ክትደፍእ ፈተነት። ግና ናብራ ኣዝዩ ፈታኒ ነበረ። ካብ መዓልቲ ናብ መዓልቲ እቲ ናይ ናብራ ኩነታት ክትወጾ ስለ ዘይከኣለት፣ ኣብ ዝረኸበቶ ሆቴል ይኹን እንዳ ሰብ ነብሳ ኣሕሲራ ጽሬት ክትሰርሕ ጀመረት። ኣነ እውን ልቢ እናገበርኩ እንትመጽእ ናይ ትምህርቲ ዕድመይ ኣኸለ። ንዓይ ክተምህር፣ ክትከድን፣ ክተርግጽ ዕረፍቲ ኣይረኸበትን። ልዕሊ ድሌታ ናተይ ህይወት እዩ ዘግድሳ። ኣነ እውን ናይ ሻድሻይ ክፍሊ ተምሃሪት ምስ ኮንኩ ጓል 12 ዓመት እየ ነይረ። ሓደ ሓደ መሓዙተይ ቆሎ፣ ሳምቡሳ እንዳሸጣ ገንዘብ ክረኽባ ስለ ዝርኢ ዝነበርኩ፣ ብዛዕባ እቲ ስራሕ ኣጸቢቐ እንተይፈለጥኩ ናብቲ ስራሕ ኣተኽዎ። ዝረኽቦ ትርፊ ኣዝዩ ንእሽተን ዋላ እኳ ይኹን፣ ዕግበት ግና ይስምዐኒ ነበረ። ኣደይ እቲ ስራሕ ሕማቕ እዩ፣ ጓለይ ደገ ክትርኢ እያ ኢላ ብምሕሳብ ክገድፎ ተገድደኒ ነበረት። ኣነ ግና ስርሐይ ቀጸልኩ። ክሸይጥ ፈቖዶ ጽርግያን እንዳ መስተን ክዘውር የምሲ። ኣብቲ እንዳ መስተ ብዙሕ ሕማቕን ጽቡቕን እንዳረኣኹ ዓበኹ። ዓመታት እናወሰኸ እንትኸይድ ንዒ ክንገዝአልኪ ብምባል ናብ ዘይተደለየ ኣካላት ምትንኻፍ ዘእትዉኒ ብዙሓት እዮም። ኮታስ ኣብ እንዳ መስተ ዝእመን ሰብ የለን። ምሸት ስለ ዝሰርሕ ብጣዕሚ እየ ዝፍተን ዝነበርኩ። ሓደ እዋን ግና ኣደይ ኣዝያ ሓመመት። ኣብ ገዛ ዝብላዕ ይኹን ዝቕመስ ኣይነበረን። እታ እንኮ ተስፋ ናይ ገዛና ኣደይ እያ ነይራ። ግና ድማ ሓሚማ ንብዙሕ እዋናት ዓራት ሓዘት። ናብራ ገዛን ምልዓል ዝሓመመት ወላዲተይን ኩሉ ውራይ ናብ ዝባነይ ወደቐ። በታ ትርፊ ሰዓተይ ሸቂጠ ዝረኽባ ዝነበርኩ ገንዘብ ኣደይ ክሕክምን ክቕልብን ኣይከኣልኩን። ዘለኒ መማረፂ ትምህርተይ ገዲፈ ካብ ንግሆ ክሳብ ምሸት እንትጥዕመኒ ቆሎ እንተዘይኮይኑ ድማ ሳምቡሳ እንዳዳለኹ ስርሐይ ቀጸልኩ። እዚ ገይረ እውን ዝኣክል ኣይነበረን። ቀለብ፣ ገዛ ክራይ፣ ዕለታዊ ምግብን መሐከምን ኩሎም ተደራሪቦምኒ። ሓደ እዋን ግና ናይ ወላዲተይ ተስፋ ከቑርጸኒ ጀመረ። ሕማማ ገዲድዋ ናብ ሓደ ሕክምና ሒዘያ ከድኩ። እታ ሕማም ድማ ሽኮር ስለ ዝነበረ ብተኸታታሊ ዝውሰድ መድሓኒት ክትጥቀም ከም ዝነበራን እዚ ድማ በቲ ዝነበረ ናይ ድኽነት ናብራና ዝፍታሕ ጸገም ኮይኑ ኣይረኸብክዎን። ምሸት እዩ ዝነበረ። ዝበሰለ እንቋቑሖ ክሸይጥ ኢለ ኣዝዩ ብዙሕ ተጠቃሚ ዝነበርዎ እንዳ መስተ ኣተኹ። እቲ ሒዘዮ ዝነበርኩ እንቋቑሖ ሸይጠ ምስ ወዳእኹ ግና ሓደ ወዲ ሒሳብ ናይቲ ዝበልዖ እንቋቑሖ ከልአኒ። ኣነ እውን ለመንክዎ። ንመሐከሚ ኣደይ ዝኸውን እየ ዝሸይጥ ዘለኹ። እንድሕር ደኣ ንጽባሕ ገዚአ እቲ መድሓኒት ዘየምጽኤላ ኣደይ ክትሞተኒ እያ። ብህይወት ክስእና እየ። በጃኻ ገንዘበይ ሃበኒ ኢለ ክምሕጸኖ ጀመርኩ። እንተ ንሱ ግና ብትዕቢት ዝተወጠረ ብገንዘቡ ዝኣምን ሃፍታም እዩ ዝነበረ። ናብ ደገ ምስኡ ክወጽእ ይነግረኒ። ኣነ እውን ተኸቲለዮ ከድኩ። ደው ኢለ እናሃለኹ ብሓይሊ ብኢዱ ስሒቡ ናብ ሕቑፍኡ ብምእታው ክሳደይ ጠውዩ እናሰዓመ ኣብ ዘይተንከፍ እናተናኸፈ ኣብቲ ናይቲ ሆቴል መረባ እዩ ዝነበረ። ምንም ስክፍታ ኣይነበሮን። ንዓይ እውን ቆልዓ እያ፣ ጽባሕ ዓብያ ኣብ ጽቡቕ ክትበጽሕ እያ ኢሉ ኣይሓሰበንን። ነቲ ብድኽነት ዘይተበላሸወ ኣካላተይ ከም ድሌቱ ክገብረኒ እንተሎ ንዕኡ ዝከላኸል ዓቕሚ ኣይነበረንን። ሓደ ሓደ ንሽንቲ ቤት ክወጹ ዝረኣዩኒ፣ "ኧረ ግደፋ፣ ቆልዓ እያ፣ ሰሪሓ ገዝኣ ትኺድ" ኢሎም ይዛረብዎ። ይኹን እምበር ካብ ዘረባ ሓሊፉ ዘናገፈኒ ግን ኣይነበረን። ኣነ ምንም ከይሰተኹ እናዘረ ክሰትዮ ዝወዓለ ናይ ኣልኮል ጨና ፈትየ ክሳብ ዝጸልእ ተቐበልክዎ። ዝተወሰነ ጸኒሑ ድማ ባዕሉ ሰደደኒ። ርእሰይ ጸረውረው ኢሉኒ፣ እቲ ሒዘዮ ዝነበርኩ ገንዘብን ኣቑሑትን ናብቲ መሬት ደርበኽዎ። ካብ ሕልመይ ነቒሐ ቅልጥፍ ኢለ እቲ ገንዘብ ኣልዐልክዎ። ቅድሚኡ ክሳብ ክንድኡ ሒዙ ነብሰይ ክሳብ ዝጸልእ ኣካላተይ ዝተናኸፈኒ ወዲ ኣይነበረን። ዝኾነ ወዲ ክሕዘኒ እንተኢሉ ሃዲመ እየ ዘምልጥ ዝነበርኩ። እንተ ሽዑ ግና ብገርሀይ ስለ ዝሓዘኒ ካብቲ ግፍዐኛ ኣእዳው ከምልጥ ኣይከኣልኩን። ኣብ መጻወድያ ኣትየ ልበይ ዘይፈቐደሉ ኣብ ነብሰይ ግፍዒ ኣብጽሐለይ። ኣብ መወዳእታ ድማ እቲ ሒሳበይ ካብ ጅቡኡ ኣውጺኡ እናሃበኒ ሓደ ዘረባ ሸው ኣበለለይ። "ኣደይ ሓሚማ ክትብሊ ሰሚዐኪ ነይረ። እቲ ገንዘብ ዝደለኽዎ ከም ዝህበንን እዚ ዝኸውን ግና ጾታዊ ርክብ ምስ ፈጸምና እዩ" ይብለኒ። ኣነ ግና ዋላ እኳ ብስርሐይ ምኽንያት እቲ ምትንኻፍን ብዘይ ድሌተይ ምንኽኻእን ለሚደዮ እንተኾንኩ፣ ድንግል ስለ ዝነበርኩ ርክብ ምፍጻም ሓሳቡ ይኸብደኒ ነይሩ። ንጽባሒቱ ኣደይ እቲ ዘድልያ መድሓኒት ካብትን ካብትን ኢለ ከምጽኣላ ከኣልኩ። ይኹን እምበር እቲ መድሓኒት ምስ ምግቢ ስለ ዝኸውን ዝነበረ፣ ኣሽንኳይዶ ሓሚምካ ብጥዕናኻ እንከለኻ እውን ምግቢ ዘይርከባ ገዛና ጭንቀት ንበይነይ ክሓስየኒ ጀመረ። ወላዲተይ ሕክምና ዘድሊ ይኹን ንገዛ ክራይን ቀለብን ዝኸውን ገንዘብ ብናተይ ዓቕሚ ክሽፈን ከም ዘይኽእል ተዓዘብኩ። ከምቲ ኣደይ ትሰርሖ ዝነበረት ጽሬት ስራሕ ይውዕል፣ ለይቲ ድማ እናዘርኩ ምስ መስተ ዝኸዱ ከም እንቋቑሖ ዝኣመሰሉ ምግብታት ዋላ እንተሸጥኩ እውን ክመልአለይ ግን ኣይከኣለን። እዚ ኩሉ እናሰራሕኩ እቲ ሕክምና ክዋጽኦ ከም ዘይኽእልን ዝኾነ ሓገዛት ክሓትትን ብርክት ዝበለ ገንዘብ ከተኣላልሽ ከም ዘለኒ ሓኪም የማኽረኒ። ግና ካብ ምምኻር ሓሊፉ "ዘለኪ ብኸምዚ መልክዕ ክትረኽቢ ትኽእሊ ኢኺ" ኢሉ ዘምጸለይ መፍትሒ ኣይነበረን። እቲ ናይ ቅድሚ ሕዚ ወዲ ኩሉ ግዜ እዩ ብዝረኸበኒ ቁጽሪ ድንግልናይ ክህቦ፣ ንሱ ድማ ነደይ መሐከሚ ገንዘብ ከም ዝህበኒ ዝዛረበኒ ነይሩ። ኩሉ ፈቲነ ምስ ኣበየኒ ድማ ኣደይ ካብ ሞት ንምትራፍ ክብል ሕራይ ክብል መለስኩሉ። ንሱ እውን ግዘ እንተይወሰደ ድንግልናይ ክወስዶ ከኣለ። ንሽዑ ምስቲ ዝነበረኒ ድኽነት እቲ ዝሃበኒ ገንዘብ ካብ ምብዝሑ ዝተለዓለ ኣዝየ ተደናገጽኩ። ንሱ ግና ኩሉ ግዘ ኣብ ዝደልዮ እንድሕር እናወጻኹ ምስኡ ርክብ ዝፍጽም ኮይነ ካብቲ እናዘርኩ ዝሰርሖ ዝነበርኩ ስራሕ ከም ዘዕርፈንን ዘድልየኒ ገንዘብ ከም ዝህበንን ይዛረበኒ። በቲ ዝረኸብክዎ ገንዘብ ብዙሕ ስለ ዝነበረ ኣደይ ብዝግባእ መድሓኒት እናገዛእኹ ክትጥቀምን ኣብ ገዛ ዝጎደለ ነገር ከማልእን ጀመርኩ። ኣደይ እውን እቲ መድሓኒት ምውሳድ ግድን እኳ እንተነበረ ከም ልባ ክትወሳወስ ግን ጀሚራ። ካብታ ዕለት እቲኣ ጀሚራ ናይ ኣደይ ለውጢ ከሐጉሰኒ ስለ ዝኸኣለ ኣነ እውን ኣብ ዝደልዮ ይረኽቦ። እዚ ርክብ ክንፍጽም እንተለና ኣብ መጀመርታ ዝነበረ ወቕቲ መከላኸሊ ዝበሃል ኣይጥቀምን ዝነበርኩ። ድሕሪ 3 ወርሒ ድማ ካብዚ ወዲ ጥንስቲ ኮንኩ። ጥንስቲ ምዃነይ ምስ ነገርክዎ ግና ኩሉ ዓይነት ርክብ ምሳይ ኣቋረጸ። ክረኽበኒ ይኹን ካብኡ ምጥናሰይ ሰብ ክፈልጥ ኣይደለየን። ከብደይ እንዳደፍአ እንትኸይድ ስራሕ ሓደግክዎ። ኣደይ እውን ክወልድ ወርሒ ኣብ ዝተረፈኒ ግዘ መድሓኒት ሙሉእ ብሙሉእ ኣቋረጸት። እዚ ድማ ምኽንያት ሞት ኣደይ ኮነ። ንወላዲተይ ክብል ዝኸፈልክዎ መስዋእቲ ከይተሳኽዐለይ ተረፈ። ካብ ጽጋቡ ዘይፈልጥ ሃፍታም ሰብኣይ ዝጠነስክዎ ወደይ ዋላ እኳ ክንጽሎ እንተፈተንኩ ኣይተሳኽዐን። ከምዚ ኮይኑ ግና ኣብ 17 ዓመተይ በኹሪ ውላደይ እንትገላገል ምንም ዝቕመስ ምግቢ ኣብ ገዛ ኣይነበረን። እታ ወላዲተይ ከይተሕርሰኒ እውን ብኽፉእ ሞት ኣብ ጸገመይ ሰኣንክዋ። እዚ ናተይ ሕማቕ ዕድል ኮይኑ ከይተርፍ ንውላደይ እውን ዝልክም ድኽነት ኣጽኒሐሉ። ብሞት ኣደይ ዝሓዘኑን ኣብ ሕርሲ ምህላወይ ዝረኣዩ ሰባት ግዝያዊ ይሕግዙኒ ነበሩ። ውላደይ ሓዚለ ኣብቲ ቅድሚ ሕዚ ዝሰርሐሉ ዝነበርኩ ኣጭርቕቲ ሆቴል ብምሕጻብ መሕደሪ እስትንፋስ ይገብር። ወደይ ወዲ 2 ዓመት ምስ ኮነ ግና ዝተፈለየ ነገር ኣጓነፈኒ። እቲ ቅድሚ ሕዚ ዝወለደለይ ሰብኣይ ከዛርበኒ ከም ዝደሊ ይሓተኒ። ኣነ ግና ዋላ እኳ ኣብ ሓያል ጸገም ናብራ እንተነበርኩ ንሞት ኣደይን ዘይተደለየ ጥንስን ምኽንያት ብምንባሩ ብጣዕሚ ስለ ዝጸላእኽዎን ኣብ ህይወተይ ድንግልናይ ኣሚነ ዝሃብክዎ በዓል ሓዳር ዋላ እኳ ሓዳር እንተዘይገበረለይ ውላዱ ምኽሓዱን ኣደይ ንኽትሕከም ዘይምሕጋዙን ይቕሬታ ኢልካ ዝምለስ ኣይኮነን። ብዝኾነ ግና ድኻ ዝሓስቦን ዝገብሮን ዝተፈላለየ ስለ ዝኾነ እቲ ክብለኒ ዝደለየ ክሰምዖ ተገደድኩ። በዓል ሓዳርን ኣቦ ክልተ ቆልዑ ምንባሩ ይነግረኒ። ይኹን እምበር እቶም ቆልዑ ደቂ 15ን 18ን ዕድመ ምስ ኮኑ ግና እቶም ቆልዑ ካብ ካሊእ ከም ዝወለደቶም ከም ዝፈለጠን እቲ ሰብኣይ ብስራሕ ምኽንያት ካብ ኣዲስ ኣበባ ወጻኢ ይኸይድ ከም ዝነበረን ኣብ ጎረቤቱ ዝነበረ በዓል ሓዳር ሰብኣይ ግና ንሰበይቱ ከም ዝለመዳን ክልቲኦም ቆልዑት ካብቲ ጎረቤቱ ከም ዝወለደቶምን ይነግረኒ። ስለዚ ሓደ ውላድ ጥራሕ እዩ ዘለኒ፣ ንሱ እውን ካባኺ ዝወለድክዎ እዩ ይብለኒ። ኣነ ግና ብውላድ ህርፋን ክቕጻዕ ስለ ዝደለኹ እዚ እውን ኣይወድኻን ክብሎ ደለኹ። ግና መጻኢ ዕድል ውላደይ ከበላሾ ኣይደለኹን። እታ ሰበይቱ ፈቲሑ ዝነበሮ ሃፍቲ ተማቒሉ ከም ዝመጸን እዩ ዝነግረኒ ዘሎ። ስለዚ እንታይ ምግባር ይሕሸኒ? ንዓይ ሓዳር ክገብረለይ ውላዱ ክዓቢ ይልምነኒ ኣሎ። ሕሉፍ በደላቱ ረሲዐ ድኽነተይ ሓሪደ ንውላደይ ክብል ናይ መጻኢ ዕድል ክነብር ዋላስ እንታይ ክገብር ትመኽሩኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ግደፉለይ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰናዩ።